ሰላም ሰላም ኣሕዋተይ ከመይ ቀኒኹም? ቁሩብ ጥፍእ ኢለኩም ቀንየ እምበኣር ሎማዓንቲ ሒዘልኩም መፅአ ዘለኹ ድማ ብዛዕባ ቅልል ዝበለ ቤሲክ ቮርድን እየ ሒዘ መፅአ ዘለኹ። ንፈለማይኩም እንተኾይኑ ዋላ እውን ክድደግምዎ ኣዝዩ ፅቡቕ እዩ እምበኣረይ ናብቶም ሓሳባት ክወስደኩም ቅድማ ግና ሸር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም እምበኣር ናብ ትምህርትና ንእቶ እምበኣር ቁፅሪ ሓደ ንርአ ኢን ድማ ይበሃል በዛ ዓዲ ሃሎ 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 ማለት ሰላም ማለት እዩ። ሃሎ ኢልካ ክትኣቱ ትኽእል ንስራሕኻ ሃሎ ክትብል ትኽእል ኣብ መንገዲ ዝፀናሓካ ሰብ ሃሎ ትብሎ ሰላም ማለት እዩ። ትበይ ድማ ክልተ ዳንኪቨል ዳንኪቨል ይቐንየለይ ማለት እዩ። ዳንኪቨል ማለት ይቐንየለይ ማለት እዩ። ሰለስተ ድማ ንርአ ኣሽትብሊፍት ኣሽትብሊፍት በጃኻ ማለት እዩ። ሰለስተ ድሪ ኣሽትብሊፍት በጃኻ ማለት እዩ። ፊር ያ እወ ማለት እዩ። ያ ፋይፍ ነይ ነኖ ኣይፋለይን ማለት እዩ። ወይ ድማ ኣይኮነን ማለት እዩ። ነይ ነይ ኣይፋለይን ጉድ ፅቡቕ ማለት እዩ። ዘስ ጉድ ፅቡቕ ማለት እዩ። ዘይፍ ኒት ጉድ ፅቡቕ ኣይኮነን ማለት እዩ። ኒት ጉድ ፅቡቕ ኣይኮነን። ኣኽት ድማ ቫንዳኽ ሎሚ ማለት እዩ። ቫንዳኽ ቫንዳኽ ሎሚ ማለት እዩ። ሞርኸ ፅባሕ ማለት እዩ። ሞርኸን ፅባሕ ማለት እዩ። ኑ ሕጂ ማለት እዩ። ኑ ሕጂ ማለት እዩ። እምበኣረይ ካብኡ እንዳበልና ንቐፅል ኣሕዋተይ እምበኣር ኣሕዋተይ ፕራተ ኣን ብኽራይፐ ድማ ንርአ ሕጂ ምርድዳእን ምዝራብን ማለት እዩ። ኢን ድማ ቁፅሪ ሓደ እግ ብኽራይብሄት ተረዲአካ እግ ብኽራይብሄት እንድሕር ኢልካ ተረዲአካ ማለት እዩ። ተረዲአካ ክልተ ድማ ትበይ እግ ብኽራይብሄት ኒት እንድሕር ኢለካ ኣይትረድአንን ማለት እዩ። እግ ብኽራይብሄት ኒት ፅቡቕ ጌርኩም ሓዝዎ ብኣፍኩም ኢና ደጋግምዎ ኣሕዋተይ። ድሪ ድማ ንርአ ላንግዛም ላንግዛም ማለት ቀስ ምባል እዩ። ዓበይቲ ሰባት ቀስ ኢሎም ይኸዱ ላንግዛም ይኸዱ ድዩሽ ላንግዛም ይበሃል ቀስ ኢልካ ምኻድ ማለት እዩ። ፊር ድማ ንርአ ሄርሃለን ሄርሃለን ምድግጋም ማለት እዩ። ወይ ድማ ድገም ማለት እዩ። ከንቲዩ ኣሽትብሊፍት ሄርሃለን እንድሕር ኢልካዮ ንሓደ ሰብ እንተዘይተረዲእካ ማለት እዩ። ሄርሃለን ትገብር ፊር ማለት እዩ። ሄርሃለን ምድግጋም ማለት እዩ። ፋይፍ ፍራኸን እዩ ሕቶ ፋይፍ እንታይ ኢልናዮ ሕቶ ፍራኸን ማለት ሕቶ ማለት እዩ። ዘስ ድማኒ ኣንትዎርድ መልሲ ማለት እዩ። ኣስ ኢማን ያይ ፍራኽት dan moet je antwoord geven. Dan moet je antwoord geven. Dus dat is een antwoord maar መልሲ ማለት እዩ። እምበኣር ኣሕዋተይ ከምኡ እንዳበልና ንቐፅል ኸመንተ ኣን ኦፊሳል ድማ ንርአ ኦፊስ ኦፍ ኦፊሻል ኦፊሻል ይበሃል። ኢን ድማ ንርአ ኣፍስፕራክ ቆፀራ ማለት እዩ። ኣፈስፕራክ ቁፅሪ ሓደ ቆፀራ ማለት እዩ። ዶኩመንት እንድሕር ኢልካ ከዓ ሰነድ ማለት እዩ። ዶኩመንት ብዛዕባ ወረቐት ክኸውን ይኽእል ብዛዕባ ደብዳቤ ብዛዕባ ናትካ መንነት ክኸውን ይኽእል ዶኩመንት ሰነድ ማለት እዩ። ድሪ ድማ ንርአ ብሪፍ ደብዳቤ ማለት እዩ። ብሪፍ ብሪፍ ይብልዎ ደብዳቤ እዩ ድሪ ሰለስተ ማለት እዩ። ድሪ ብሪፍ ድማ ይብል ኣሎ። ፊር ህልፕ ህልፕ ሓገዝ ማለት እዩ። ሓገዝ ድዩሽ ንቐፅል ብዛዕባ ስራሕ ድማ ንርአ ቨርክ ማለት ስራሕ ማለት እዩ። ቁፅሪ ሓደ እምበኣር ቨርክ ስራሕ ማለት እዩ። ትበይ ኮለይኻ መሳርሕቲ ማለት እዩ። ኮለይኻ ኮለይኻ መሳርሕቲ ማለት እዩ። ድሪ ፓውዛ ፓውዛ ዕረፍቲ ማለት እዩ።
ፊር ድማ ንርአ ብኺነን ብኺነን ምጅማር ማለት እዩ እምበር ንቐጽል እምበኣረይ ጥዕናዊ ኩነታት ድማ ክንርኢ ሕጂ ኮዞ እንተሃይድ ኮዞ እንተሃይድ ማለት ጽቡቕ ክትብል ከለኻ ማለት እዩ ኮዞ እንተሃይድ ማለት ጥዕና ክህልወካ ከሎ ሃይ ኢዝ ኮዞንት ጥዕና ኣለዎ ማለት እዩ ኮዞ እንተሃይድ ድማ ጥዕና ማለት እዩ ሓደ ድማ ንርአ ኢን ዶክተር ዶክተር ሓኪም ማለት እዩ ዶክተር ሓኪም ማለት እዩ ትበይ ድማ ንርአ ዚክ ዚክ ድማ ሕማም እዩ ዚክ ሕማም እዩ ድሪ ድማ ንርአ ሰለስተ ፓይን ፓይን ማለት ቃንዛ ማለት እዩ ፓይን እንድሕር ኢሉካ ሓደ ሰብ ቃንዛ ማለት እዩ ኢከብ ፓይን እንድሕር ኢሉካ ድማ ቃንዛ ኣለኒ ማለት እዩ ኢከብ ፓይን ኢን ማይ ሮክ ኢከብ ፓይን ኢን ማይ ኪኒ እንድሕር ኢሉካ ሓደ ሰብ ቃንዛ ኣለኒ ይብለካ ኣሎ ማለት እዩ ድሪ ፊር ድማ ንርአ ሜዲሳይን መድሃኒት ማለት እዩ ኢክነም ሜዲሳይን እንተኢሉካ ኣነ መድሃኒት ይበልዐ ማለት እዩ ሜዲሳይን መድሃኒት ማለት እዩ ሓሙሽተ ድማ ንርአ ኣፍስፕራክ ኣፍስፕራክ ቆፀራ ማለት እዩ ኣፍስፕራክ እንተኢልናዮ ቆፀራ ማለት እዩ ዘስ ድማ ንርአ ኮርት ኮርት ሙቐት ኮርት ማለት እንታይ ኢልናዮ ሙቐት እዩ ሰዓል ክሕዘካ እንከሎ ኮርትስ ድማ ይገብረልካ ዘይፊ ድማ ንርአ ሁስተን ምስዓል ማለት እዩ ሰዓል ሁስተን ማለት እሁእ ክትብል እንከለኻ ማለት እዩ ዝኸውን ዘሎ ሁስተን ድማ ይበሃል ኣኽት ብንዩድ ክትጭነቕ እንከለኻ ብኩነታት ኣየር ብኩነታት ውሽጣዊ ናይ ጥዕና ሰዓል ክኸውን ይኽእል ኮርትስ ሙቐት ክኸውን ይኽእል ወይ ድማ ከቋርረካ እንከሎ ኢክብን ብንዩድ ትብል ብንዩድ እስትንፍስ ይጭነቕ ኣለኹ ማለት እዩ ብንዩድ ነይኺ ድማ ንርአ ቤተር ሓሸ ማለት እዩ ዝሓሸ ዝሓሸ ቤተር ኣነ ዶክተር ሓሚምካ ከይድካዮ መድሃኒት ሂቡ እንተሰይዱካ ድሕሪኡ እንተተመሊስካዮ ኢክበን ቤተር ክቡር ዶ ትብሎ ዳሕኒ ኮይነ እየ ማለት እዩ ቲን ድማ ንርአ ስሌኽት ስሌኽት ድማ ሕማቕ ማለት እዩ ኣብ ናይ ጥዕና ክንሪኦ ከለና ከዓ ከቢድ ነገር ማለት እዩ ዝኸውን ዘሎ ድስ ኢክበኒ ቤተር ማለት እዩ ስሌኽት ኣይሓሽኩን መሊሱ ምናልባት ገዲድኒ ክትብል ትኽእል ኢኻ እምበኣር ኣሕዋተይ ከምዚ እንዳበልና ንቐጽል ትምህርትና ኦኬ እምበኣር ሕጂ ከዓ ብዛዕባ ኸመንተን ኦፊሻል ንርአ ኸመንተ ማለት ምምሕዳር ማለት እዩ ወይ ድማ ቤት ጽሕፈት ማለት እዩ ምምሕዳር ኸመንተ ማለት ኸመንተ ሃውስ እንተኢሉካ ምምሕዳር ቤት ጽሕፈት ማለት እዩ ኦፊሻል ድማ ሕጋዊ ኣሸይ ሕጋዊ በን ይሙና ኸመንተ ኩሉ ግዜ ንኸመንተ ክትከይድ ይግባአካ ማለት እዩ ንኣብነት ብዛዕባ ታሴራ ክትሓትት ዶኩሜንት ፎርሙለር ኢንፎርማሲ ክትሓትት ንኸመንተ ክትከይድ ይግድደካ ትግደድ እምበኣረይ ብዛዕባ እዚኣቶም ቁፅሪ ሓደ ኢልና ንጀምር ኣፍስፕራክ ቆፀራ ማለት እዩ ግድነት ንምምሕዳር ክትከይድ እንተኾንካ ቆፀራ የድልየካ እዩ ኣፍስፕራክ ይበሃል ኣፍስፕራክ ምሳይ ድገምዎ ኢኹም ኣሕዋተይ ምክንያቱ እንድሕር ደጋጊምኩሞ ክሳብ ካብ 3 ንላዕሊ ኩሉ ግዜ ክርዳእኩም እዩ ካብ ርእስኩም ድማ ኣይክጠፍእን እዩ እምበኣር ኣፍስፕራክ ቆፀራ ማለት እዩ ትበይ ዶኩሜንት ዶኩሜንት ማለት ሰነድ ማለት እዩ ሰነድ ድሽ ደገምዎ ዶኩሜንት ሰነድ ድሪ ድማ ንርአ ብሪፍ ደብዳቤ ማለት እዩ ብሪፍ ይልክ ራይኸ ብሪፍ ፍን ኸመንተ ድሽ ኣልማ ክራይኸ ብሪፍ ፍን ኸመንተ ኩሉ ሰብ ካብ ከመንተ ወረቐት ይቕበል እዩ ማለት እዩ ብሪፍ ደብዳቤ ፊር ፎርሙለር ፎርሙለር
ክትመልእ እንከለኻ ነገራት ማለት እዩ ቆፀራ እንተለካ ባይ ከመንተ ፎርሙላ ክትመልእ ትግደድ ሓደ ሓደ ግዜ እዚ ምልኣዮ እዚ ይሃበና እዚ ግበረልና ገለ ይብሉኻ ማለት እዩ ፎርሙለር ይበሃል ምምላእ ድማኒ ክትመልኦ ይግባኣካ እንተሂቦምካ ማለት እዩ ፎርሙለር ዝምላእ ወረቐት እዩ ሕቶታት ማለት እዩ ንኣብነት ስምካ ገዛኻ ከምኡ ድማ ታሴረኻ ወይ ድማ ቤስን ናምበርካ 5 ድማ ንርአ ሄልፕ ሓገዝ ማለት እዩ ሄልፕ ሓገዝ እዩ ዘስ ኣድረስ ኣድረስ ማለት ያው ናትካ ኣድረስ ማለት እዩ ያው ኣድረስ ሃውስ ነምበር ስትራት ነምበር ስትናትናም ሃውስ ነምበር ፖስት ኮድ and then plats varja ይቮን dus ኣድራሻኻ ኣድረስ ይበሃል ኢንስክሬይፍ ድማ ምምዝጋብ እዩ ንኣብነት ካብ ካልእ ዓዲ ናብ ሓደ ከመንተ ካብ ሓደ ምምሕዳር ናብ ሓደ ምምሕዳር እንተኸይድካ ኢንስክሬይፍ ክትገብር ትግደድ ግድን ክትምዝገብ ክትክእል ኣለካ ኣብ ውሽጢ 2 መዓልቲ ድዩ 3 መዓልቲ ድዩ ሰሙን ድማ ክኸውን ኣለዎ ማለት እዩ ኩሉ ግዜ ዘይምድንጓይ ኢንስክሬይፍ ድማኒ ይበሃል ኣኽት ኣይዲ ካርት መንነት ካርድ ማለት እዩ ኣይዲ ካርድ ይብልዎ ኣይዲ ካርድ ወይ ብሕፅረት ክትብሎ ትኽእል ኢኻ ግናኸ ኣይዲ ካርድ ክሊንክ ዝበሃል ኣለዉ ሆላንዲ ብኡ እዮም ክትዛረቦም ደስ ዝብሎም ኣይዲ ካርድ መንነት ካርዲ ማለት እዩ ፓስፖርት ፓስፖርትካ ድማ ትገሸሉ ናትካ ፓስፖርትካ ማለት እዩ ኣኽት ኣይዲ ነይኽ ፓስፖርት እዩ ቲን ድማ ቫኽትን ምጽባይ ማለት እዩ ኣብ ቆፀራ ኩሉ ግዜ ኢፍ ቫኽትን ነምበርካ ክሳዕ ዝመጽእ ትበሃል ማለት እዩ ቫኽትን ምጽናሕ ማለት እዩ ዋረይ ንቐጽል ኣሕዋት እምበኣር ብዛዕባ ስራሕ ድማ ንርአ ቨርክ ይበሃል ሓንተወይ ብሕፅር ዝበለ 4 ገለድን 5 ኣምፂአልኩም ፀኒሐ እየ እዚ ከዓኒ ጠቕላላ ዕሰርተ ግብር ኣቢለ ብሓባር ኣምፂአ ኣለኹ ቨርክ ስራሕ ማለት እዩ ትበይ ባን ድማኒ ስራሕ እንደገና ክልተ ዓይነት መፀውዒ ኣለዎ ማለት እዩ ቨርክ ስራሕ እዩ ባን ድማ ስራሕ እዩ ድሪ ኮሌኻ መሳርሕቲ ማለት እዩ ኮሌኻ መሳርሕቲ ማለት እዩ ፊር ቨርክ ኺፈር ሓላፊ ማለት እዩ ወይ ድማ ሓለቓኻ ሓላፊ ኣስራሒኻ ማለት እዩ ቨርክ ኺፈር ማለት ስራሕ ዝህበካ ንዓኻ ማለት እዩ 5 ፓውዛ ፓውዛ ዕረፍቲ እዩ ፓውዛ እንታይ ኢልናዮ ዕረፍቲ ይህብት ሬኽት ፓውዛ ትኔመ ግዴታ ኣለካ ወይ ድማ መሰል ኣለካ ፓውዛ ክትወስድ ማለት እዩ ዘስ ድማ ንርአ 6 ታይድ ታይድ ግዜ ማለት እዩ ታይድ እንታይ ኢልናዮ ግዜ ዘይፍ ብኺነን ምጅማር እዩ ብኺነን ምጅማር እንተኾይኑ ኣኽቲ ድማ ስቶፕን ምቁራፅ ይበሃል ስቶፕን ምቁራፅ ነይኸ ሄልፕ ምሕጋዝ ማለት እዩ ወይ ድማ ሓገዝ ሄልፕ ድማ ይበሃል ሄልፐን ሄልፕአን ሄልፐን ድማ ንብዙሕ ነገር ብዙሕ ማለት እዩ ቲን ክላር ወዲአ ማለት እዩ ክላር ወዲአ ማለት እዩ እምበኣር ኣሕዋተይ እምበኣረይ ብዛዕባ ክፉላን ድማ ንርአ ክፉል ማለት ስምዒት እዩ ስምዒትካ ውሽጥኻ ስምዒት ዝቆፃፀር ዘረባን ወይ ድማ ቃላትን ክንርኢ ኢና ሕጂ ክፉለን ማለት ስምዒታት ማለት እዩ ክፉለንስ ይበሃሉ ኢን ድማ ንርአ ብላይ ሕጉስ ማለት እዩ ብላይ ብላይ እንድሕር ኢልካ ኢክበን ብላይ እንድሕር ኢልካ ኣነ ተሓጊሶ ኣለኹ ማለት እዩ ድማ ሕጉስ እየ ትበይ ፍርድሪትኽ ድማ ንርአ ምሕራቕ ማለት እዩ ወይ ድማ ምሕዛን ፍርድሪትኽ ምሕዛን ማለት እዩ ድሪ ድማ ንርአ ሩስቱኽ ሩስቱኽ ሰላማዊ ወይ ድማ ርጉእ ማለት እዩ ሩስቱኽ ማለት ርጉእ ማለት እዩ
فير دما نرأي بان بان مالت مفرح مالتي ويدما فرحي بهال بان بن بان دحلوكا أنا فرح اللخو دما يفرح اللخو يكتبل تخليخا ككم situation نايت كونتاتي زفلالة 5 دما نرأي ستارك حيال مالتيو ستارك حيال مالتيو زس شديشة مالتي زس مو دخيمة مالتيو إقبن مو دخيمة زيفة تروتس مالت كروع مالتيو ويدماني حبون فنجح قال خطبل تخليها كروع يبهال ويدما تروتس محبان كتبلو تخليها ويكا مكرع مالتيو بعدنا خا برورو يبلالو تبلو مالتيو قوم يوكم تبلو ويدما نبلو يقرأيتا قولي مالتيو تروتس مالت كروع مالتيو أخت دما نرأي بوس بوس كأني حرق أنيو كحرق انكولو حرقان بوس يبهال زين واختخ ندحلناها زين واختخ ندحلناها ጭንቀትዩ زين واختخ ጭንቀትዩ تفريد دماني حقوس مخاني ويدما محبانيو ويدما حدا نجر تسميتكا كم نيرومو كم أخوينو مالتيو تفريدي بهال درجة تحويس كلخا مالتيو بار نقصل موتيفاسي دما نرأي مخري مالتيو موتيفاسي مخري مالتيو ويدما نحاد سب كتتوابعون كلخا مالتيو كابت زلو خناتات كتوصون كلخا إن دما نرأي يكون ديت ياي كنت ديت كتقورو تخليخا نسخا زي كتقورو تخليخا مالتيو تريد ما نرأي كلتا بلايف دور خان مالت كتسل مالتيو نويت ستوبا بلايف دور خان نوي ستوبا فتن كتقارت يبل كان مباليو تريد ما نرأي ستاب فور ستاب حدا بحدا مالتيو ኣብቲ ንስኻ ዕላማ ኣለኒ ትብሎ ኣብቲ ንስኻ እትፅዕረሉ ስቴፕ ፎር ስቴፕ ክትዕወተሉ ክትፅዕር ኢኻ ክትግደድ ድማ ኢኻ ለዚ ስቴፕ ፎር ስቴፕ ማለት ሓደ ብሓደ ማለት እዩ መዓልታዊ ድማ ክትሰርሓሉ ኣለካ እቲ ትደልዮ ነገር ንምባል እዩ ፊር ኤልክ ዳኽሌረ ኩሉ መዓልቲ ምምሃር ኤልክ ዳኽሌረ vill jag techniskt prata du have to learn elke dag نسخة قدن معالتا وقت مهارا لكا بوحدو فرق ساعات هم معالتي كدقم لكا قالات أسمات فيلم كتري لكا بإشي نقرات كتم مهارا لكا ديش الكداخ ليرة كلاين الكداخ ليرة 5 niet opgeven تسفى أي تقرأت مالتيو قتل إدكا أيتهاب مالتيو نيت أوب خيفن إدكا أيتهاب نمباليو مباري كون دابلنا نقتل نحناوين تيهاوس مالت جزا مالتيو ودما مش تجزا بجزا تيهاوس تيلوكا إقبن تيهاوس تيلوكا حدا سب أنا بجزا لخو مالتيو إندما نرأي هاوس مالت جزايو هاوس 2 كامر كفلي مالتيو كامر سلاب كامر كخوني خل فون كامر كخوني خل مالتيو كامر يبهال كفلتات ناي حنتي جزا مالتيو دريد ما نرأي دير معصو مالتيو دير معصو مالتيو فير رام مالت مسكوت مالتيو ودما فينسترا رام مسكوت 5 تافل مالت ጠረጴዛ ማለት እዩ ወይ ድማ መብልዒ መግቢ ታፈል ንብሎ ታፈል ዘስ ድማ ንርአ 6 ስቱል ወንበር ማለት እዩ ወይ ድማ መንበር
በብኸባቢኡ ስቱል ድማ ኮፍ መበሊ ኩርሲ ማለት እዩ። ዘይፈ ሽኹን ሽኹን ጽሩይ ማለት እዩ። ሽኹን የብት ሽኹን ሃውስ ሽኹን ሃውስ ጽሩይ ገዛ ኣለካ ማለት እዩ። ጽሩይ ሽኹን ኣኽት ፋይል ረሲሑ ወይ ድማ ረሳሕ ማለት እዩ። ፋይል ወይ ድማ ርስሓት ፋይል ይበሃል። ረሲሑ ነይኸ ስላፕን ምድቃስ ማለት እዩ። ስላፕን ኣኽቲን ኮክን ኮክን ምብሳል ማለት እዩ እምበኣር ንቐጽል ኢትን ኤንድ ድሪንክን ድማ ንርአ ምብላዕን ምስታይን ማለት እዩ። ኢተን ምብላዕ እዩ። ድሪንክን ምስታይ እዩ። ኢተን እንድሕር ኢልና ቁፅሪ ሓደ ድማ ምብላዕ ማለት እዩ። ድሪንክን ከ ምስታይ ማለት እዩ። ቫተር እንድሕር ኢልና ሰለስተ ድማ ማይ ማለት እዩ። ቫተር እንታይ ኢልናዮ? ማይ ይበሃል። ብሉድ ብሉድ ከ እንታይ እዩ? ሶሪ ፊር ድማ ንርአ ብሮድ ብሮድ ከዓኒ ባኒ ማለት እዩ ወይ ድማ እንጀራ ይበሃል። በኣና ከዓ ወይ ድማ ሕምባሻ ክትብሎ ትኽእል ኢኻ። ብሮድ ይበሃል። ሕምባሻ በልዎ ደሓን ባኒ ማለት እዩ። ፋይፍ ራይስ ሩዝ ማለት እዩ። ፋይፍ እንታይ ኢልናዮ? ሩዝ ፋይፍ ራይዝ ይብላ ኣሎ ሩዝ ማለት እዩ። ዘስ ድማ ንርአ ሽዱሽተ ፍለስ ፍለስ እንታይ እዩ? ስጋ ፍለስ ይበሃል። ፍለስ ዘይፈ ክሩንተን ክሩንተን ድማ ኣታኽልቲ ማለት እዩ። ክሩንተን ኣታኽልቲ እዩ። ሳላጣ ክኸውን ይኽእል ኩሎም ዓይነት ቆፅልታት ማለት እዩ። ኣኽት ኡንት ባይት ኡንት ባይት ቁርሲ ማለት እዩ። ኡንት ባይት እንታይ ኢልናዮ? ቁርሲ ማለት እዩ። ነይኽ ሉንች ሉንች ድማ ምሳሕ ማለት እዩ። ሉንች እንታይ ኢልናዮ? ምሳሕ ኣፎን ኢተን ድራር ድራር ይበሃል። ሉንች ምሳሕ እዩ። ኣፎን ኢተን ድማ ቁፅሪ ዓሰርተ ድራር ማለት እዩ እምበኣር ንቐጽል ታይድ ድማ ንርአ ሰዓታት ማለት እዩ። ታይድ ሰዓት እዩ። ስለዚ ኢን እንድሕር ሪኢና ፋንዳኽ ማለት ሎሚ ማለት እዩ። ቁፅሪ ሓደ ፋንዳኽ ፋንዳኽ ሎሚ ማለት እዩ። ክልተ ትበይ ሞርኸ ሞርኸን ጽባሕ ማለት እዩ። ሞርኸን ድሪ ኺስትረን ኺስትረን ትማሊ ማለት እዩ። ኺስትረን ኑ ፊር ድማ ኑ ይብላ ኣሎ። ሕጂ ኑ ሕጂ ፋይፍ ላተር ላተር ማለት ዳሕራይ ማለት እዩ። ዳሕራይ ላተር ዘስ ኣልታይድ ኣልታይድ ኩሉ ግዜ ኩሉ ግዜ ኣልታይድ ዘይፈ ሶሙስ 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 ሸውዓተ ሶሙስ ማለት ሓደ ሓደ ግዜ ማለት እዩ። ኣኽት ኖይት ኖይት ፈጺመ ማለት እዩ። ኖይት ገይረ ይፍልጥን እየ ንኽትብል ኤከብ ኖይት ክዳን ኖይት ከምኡ ገይረ ይፈልጥን እየ ትብል። ነይኸ ድማ ንርአ ፍሩኽ ፍሩኽ ኣንጊሁ ማለት እዩ። ፍሩኽ ኦብስታን ፍሩኽ ኦብስታን ንግሆ ይትስእ ወይ ድማ ኣንጊሁ ይትስእ። ፍሩኽ ኦብስታን ማለት ኣንጊሁ ይትስእ ማለት እዩ። ፍሩኽ ድማ ኣንጊሁ ማለት እዩ። ቲን ላት ላት ድማ ደንጊዩ ንምባል እዩ። ኢክ በን ላት እንድሕር ኢልካ ኣነ ደንጌ ሶሪ ኢክ በን ላት ክትብል ትኽእል ኢኻ ኣብቲ ዝደንገኻዮ ነገራት ማለት እዩ እምበኣር ንቕድሚት እምበኣር ሕጂ ከዓኒ ፎርፉር ንርአ ፎርፉር መጓዓዝያ ማለት እዩ።
ኣብ ሆላንዲ ሰብ ብምንታይ ይጓዓዝ ድማ ኣብዚ ንርአ ፍርፍር ሓደ ድማ ንርአ ቡስ ኣውቶቡስ ማለት እዩ። ቡስ ትበሃል ድማ ትሬይን ማለት ባቡር ማለት እዩ። ባቡር ድሪ ድማ ንርአ ትራም ማለት ትራም እያ ትበሃል ሽም የብላን ብናህናዊን ትራም ማለት ግን ኣብ ከተማ ኮለል እትብል ከም ባቡር ዓይነት እያ። እንታይ ትበሃል? ትራም ትበሃል። ፊር ድማ ንርአ ኣውቶ መኪና ማለት እዩ። ኣውቶ ድማ ትበሃል። ፊት ብሽክለታ ማለት እዩ። ዘስ ድማ ንርአ ስቴሽን ድማ መዕርፎ ባቡር ክትብሎ ትኽእል ኢኻ። መዕርፎ ባቡር ስቴሽን ይበሃል ወይ ድማ መራገፎ ባቡር ኣይዶኖ እንታይ ከም ዝብሎ ግን መዕርፎ ባቡር በልዎ ወይ ድማ መራግፎ ባቡር ስቴሽን ድማ ይበሃል። ዘይፎ ሃልተ ድማ መስቀሊ ቦታታት እዩ። መውረድን መስቀልን ኣብ መንጎ ጠጠው እትብለሉ ትሬን ክትከውን ትኽእል፣ ቡስ ክትከውን ትኽእል፣ ትራም ክትከውን ትኽእል ሃልተ ኣለወን። ንሱ ከዓኒ ኣብ ዘዝኸዶ ዓዲ ከውርዳ ስለ ዘለወን ሃልተ ይበሃል። መደበር ወይ ድማ መውረድን መደየብን ክትብሎ ድማ ትኽእል ኢኻ። ኣኽቲ ድማ ንርአ ካርቼ ቲኬት ማለት እዩ። ቼ ማለት ንኣሽቱ ነገራት እንጥቀመሉ እዩ። ካርቼ ቡስ ከምኡ እንዳበልካ ክትመሃረሉን ክትፈልጦን ትኽእል ኢኻ። ማነቸ ማለት ከዓ ንእሽተይ ማን ወይ ድማ መንእሰይ ንእሽተይን ሰብኣይን ድማ ክትብሎ ትኽእል ኢኻ። ማነቸ ድማ ይበሃል። ካርቼ ማለት ቲኬት እዩ። ሕጂ ነይኽ ድማ ንርአ ራይዝ እንድሕር ኮይኑ መጓዓዚ እዩ። ራይዘን ከዓ ንብዙሓት ማለት እዩ። እቲ ኤስ ናብ ዜድ ይቕየር ክባዛሕ እንከሎ ነይኽ ራይዘን ምጉዓዝ ማለት እዩ። ራይዘን ምጉዓዝ እዩ። ቫኽተን ምጽባይ ማለት እዩ። ቫኽተን ምጽባይ ማለት እዩ። እምበር ቀሪብና ኢና ንቐጽል። ሕጂ እምበኣር ወሓተይ ብዛዕባ ቪንከል ንርአ። ቪንከል ማለት ድኳን ማለት እዩ። እምበኣር ኣብ ቪንከል ዘድልዩኻ ነገራት ኣብዚ ድማ ሕጂ ክንርኢ ኢና። ቁፅሪ 1 ኢን ቪንከል ማለት ድኳን እዩ ኢልና ፀኒሕና። ድስ ቪንከል ድኳን ማለት እዩ። ትበይ ኮፐን ድማ ምግዛእ ማለት እዩ። ምግዛእ ኮፐን ይበሃል። ድሪ 3 ድማ በታለን ምኽፋል ማለት እዩ። ፊር ኸልድ ማለት ገንዘብ እዩ። ኸልድ ድማ ኸልዲ ይበሃል። 5 ድማ ንርአ ኹድኮፕ ርካሽ ማለት እዩ ወይ ድማ ሕሹር ኹድኮፕ ማለት ሕሹር ማለት እዩ። ድሽ ኹድኮፕ ትብል ዘሽ ዲር ማለት ከቢድ ማለት እዩ ወይ ድማ ክቡር ማለት እዩ። ዲር ማለት ክቡር ማለት እዩ። እምበኣር 7 ንርአ ኣሕዋተይ ቦን ማለት ቦነቸ ማለት እዩ። ቦን ማለት እቲ ወረቐት ዝቡኻ ናይቲ ዝገዛእኻዮ ወረቐት ሕሳብ ቁፅርታት እዩ። ቦን ድማ ይበሃል። 8 ድማ ንርአ ኦፐን ክፉት ማለት እዩ። ኦፐን ደ ቪንከል ኢዝ ኦፐን እንተኢሉካ እቲ ድኳን ተራሒሉ ማለት እዩ። ነይኽ ድማ ንርአ ዴኽ ደ ቪንከል ኢዝ ዴኽ እንተኢሉካ ሓደ ሰብ እቲ ቪንከል ተዓፂሎ ማለት እዩ። ድኳን ተዓፂሎ ንምባል እዩ ዴኽት
ምዕፃው እዩ helpen ድማ ሓገዝ እዩ 10 helpen ምሕጋዝ ማለት እዩ ባር ንቐጽል ባር ሕጂ ኸኣኒ ክሎፍ ኤን ሩስት ንርአ ክሎፍ ማለት እምነት እዩ ሩስት ኸኣኒ ምርግጋእ እዩ ወይ ድማ ሩስቱኽ ይበሃል ሩስት ምርግጋእ ማለት እዩ እምነት ኩሉ ግዜ የረጋግአካ እዩ ንኸምኡ ኢኻ ኣብዚ ክሎፍ ዝብል ኣብቲ ጎኑ ድማ ሩስት ገረሉ ቁፅሪ 1 እምበኣር ንርአ ክሎፍ ማለት እምነት ማለት እዩ ክሎፍ ማለት እምነት ማለት እዩ ትበይ ድማ ንርአ በይደን ምጽላይ እዩ በይደን ማለት ምጽላይ ማለት እዩ ድሪ ድማ ንርአ ከርክ ቤተ ክርስቲያን ማለት እዩ ከርክ ቤተ ክርስቲያን እዩ ፊር ኻድ ከኣኒ ኣምላኽ እዩ 5 ድማ ሩስት ማለት እዩ ሩስት ከኣኒ ሰላም ማለት እዩ ወይ ድማ ምርግጋእ ማለት እዩ ሩስት ድማ ትብል ጀስ ሆፕ እዩ ሆፕ ተስፋ ማለት እዩ ሆፕ ድማ ይበሃል ተስፋ እዩ ዘይፍ ዳንክ ባር ማለት ሕጉስ ምዃን ወይ ድማ ብላይ ምዃን እዩ ወይ ከኣኒ ትፍረይደ ምምስጋን ማለት እዩ ካብ ልብኻ ሕጉስ ምዃን ዳንክ ባር ይበሃል ኣኽት ፈርትራውን እምነት እዩ ወይ ድማ ኢክ ፈርትራውየ እንድሕልካ ይኣምነካ እየ ማለት እዩ ፈርትራውን እምነት ማለት እዩ ነይኸ ክዱልት ከኣኒ ትዕግስቲ እዩ ወይ ድማ ዓቕሊ ክዱልት ክህልወካ ኣለዎ እንተኢሎምኻ ዓቕሊ ክህልወካ ኣለዎ ወይ ድማ ትዕግስቲ ማለት እዩ ክዱልት ድማ ትብል ቲን ፍረይደ ከዓ ሰላም እዩ ፍረይደ ማለት ሰላም መፅኡ ማለት እዩ ሰላም መፅኡ ኩናት እንድሕር ነይሩ ምስ ክልተ ሰባት ፍረይደ እንድሕር መፅኡ ሰላም መፅኡ ማለት እዩ ፍረይደ ድማ ይበሃል እምበኣር ሕጂ ኸኣኒ ስኩል ንርአ ስኩል ማለት ቤት ትምህርቲ ማለት እዩ ቁፅሪ 1 እምበኣር ስኩል ይብል ኣሎ ስኩል ትምህርቲ ማለት እዩ ቤት ትምህርቲ ትበይ ለስ ድማ ትምህርቲ እዩ ቤት ትምህርቲ ስኩል እዩ ለስ ድማ ትምህርቲ እዩ ድሪ ሌራር መምህር ማለት እዩ ሌራር መምህር ማለት እዩ ፊር ድማ 4 ለርሊንግ ተመሃራይ ማለት እዩ ለርሊንግ እንታይ ማለት ኢልናዮ ተመሃራይ 5 ቡክ መጽሓፍ እዩ ቡክ እንታይ ኢልናዮ መጽሓፍ ዘስ ፔን ኢና ንብሎ ፒሮ ማለት እዩ ፔን ይበሃል ዘይፈ ስኽራይፈን መጽሓፍ እዩ ስኽራይፈን መጽሓፍ እዩ ማለት እዩ ኣኽት ድማ 8 ለይዘን ከዓ ምንባብ ማለት እዩ ለይዘን ንብሎ ነይኽ 9 ኡፍነን ምልምማድ ማለት እዩ ኡፍነን ድማ ይበሃል ቲን 10 ሌረን ድማ ምምሃር ማለት እዩ እምበኣረይ ቀሪብና ኢና ንቐጽል ኣሕዋተይ ሕጂማ ኩነታት ኣየር ክንርኢ ኢና ቬር ድማ ይበሃል ቁፅሪ 1 ድማ ንርአ ቬር ኩነታት ኣየር ማለት እዩ ቬር ኩነታት ኣየር እዩ ትበይ ዞን ፀሓይ እዩ ዞን እንታይ ኢልናዮ ፀሓይ ድሪ ረይኽን ዝናብ እዩ ረይኽን እንታይ ኢልናዮ ዝናብ ፊር ቪንድ ድማ ንፋስ እዩ ንፋስ እዩ 5 ድማ ካውድ በረድ እዩ ወይ ድማ ቁሪ ማለት እዩ ካውድ ቁሪ እዩ ጀስ ዋርም ድማ ሙቐት እዩ ዘይፍ ስኖው በረድ እዩ በረድ እዩ ኣኽት 8 ፈንዳኽ እንተኢልና ሎሚ ማለት እዩ 9 ድማ ሞርከ እንተኢልና ጽባሕ ማለት እዩ 10 ባውተን እንተኢልና ደገ ማለት እዩ እምበኣር ንቐጽል
ፋሚሊ ለይድን ድማ ንርአ ፋሚሊ ስድራ ቤት ማለት እዩ ፋሚሊ ቁፅሪ ሓደ ድማ ፋሚሊ ፋሚሊ ስድራ ቤት ማለት እዩ ትወይ ፋደር ኣቦ እዩ ፋደር ድማ ንብሎ ድሪ ሰለስተ ድማ ሙደር ኣደ ማለት እዩ ሙደር ድማ ንብላ ፊር ብሮር ሓዊ እዩ ብሩር ድማ ይበሃል 5 ዙዝ ሓፍቲ እያ ዙስ ድማ ትብላ ዘስ 6 ኪንድ ቆልዓ ማለት እዩ ኪንድ ከዓ ይበሃል ዘይፈ ኦውደርስ ወለዲ ኦውደርስ ይበሃሉ ኣኽት 8 ሳመን ብሓባር ማለት እዩ ነይኸት 9 ዞሩኽ ክንክን ማለት እዩ ዞሩኽ ቲን ሊፍደ ፍቕሪ ማለት እዩ ሶሻል ኤን መንሰ ድማ ንርአ መንሰን ማለት ሰባት ማለት እዩ ሶሻል ድማ ርክብ ማለት እዩ ምስ ሰባት ምስ ሰባት ክራኸቡ እንከለኹ ሶሻል ይበሃል ርክብ ማለት እዩ ቁጥሪ ሓደ ድማ ንርአ ፍሪንድ ዓርኪ ማለት እዩ ፍሪንድ ዓርኪ ማለት እዩ ትወይ ክልተ ድማ ፍሪንዲን ዓርኪኻ ማለት እዩ ፍሪንድን ድማ ዓርክኻ ማለት እዩ ድሪ ከንስማክን ምትእስሳር ማለት እዩ ወይ ድማ ምልላይ ከንስማከን ምልላይ ፊር ድማ ንርአ ፕራተን ምዝርራብ ፕራተን ድማ ንብሎ ምዝርራብ 5 ላውስትረን ምስማዕ ላውስትረን ድማ ንብሎ ዘስ ሄልፐን ምሕጋዝ ሄልፐን ድማ ንብል ዘይፍ ሪስፔክት ክብሪ እዩ ምክብባር ሪስፔክት ድማ ይበሃል ኣኽት 8 ኣርድኽ ሕያዋይ ማለት እዩ ኣርድኽ ድማ ይበሃል 9 ርስቱኽ ሰላማዊ ኢልናዮ ወይ ድማ ርጉእ ምዃን እዩ ርስቱኽ ድማ ትብል ሃይ ኢዝ ርስቱኽ ተኢልካ ሰላማዊ እዩ ትብል ቲን ድማ ሳመ ለይፈ ምንባር ብሓባር ማለት እዩ ሳመን ለይፈን ብሓባር ምንባር ማለት እዩ እምበር ኣሕዋተይ እዚኣ ናይ መወዳእታ ሞቲቫት እያ ምኽሪ ማለት እዩ ቁጥሪ ሓደ እንድሕር ሪኢና ያይኻ ትፎር ኣውት ንቕድሚት ኢኻ ትኸይድ ዘለኻ ያይኻ ትፎር ኣውት ንስኻ ንቕድሚት ትኸይድ ኣለኻ ስለዚ ኣይተቋርፅ ቀፅል ትበይ ካርስቱኽ ብሰላም ኪድ ናብቲ እትኸዶ ዘለኻ ፎር ኣውት ብሰላም ኪድ ካርስቱኽ ብሰላም ኪድ ማለት እዩ ድሪ ብላይፍ ኡፍነ ቀፅል ተለማመድ ብላይፍ ኡፍነን ቀፅል ተለማመድ ኣይተቋርፆ ፊር 4 ኤልክዳኽ ቤተር ኩሉ መዓልቲ ሓሽ ዝሓሽካ ክትከውን ትፅዕር ኤልክዳኽ ቤተር ትኸውን 5 ድማ ንርአ ኒት ኦብኻፈን ኢድካ ኣይትሃብ ወይ ድማ ኣብቲ እትገብሮ ነገር ኣይተቋርፅ ማለት እዩ እምበር ሎማዓንቲ በዚአን ወዲያ ኣለኹ ሸር ላይክ ኮሜንት ኣይተሕመቑ ኢኹም ላይክ ሳብስክራይብ እናገበርኩም ኣተባብዑኒ ኣሕዋተይ እምበር ንሎሚ ዝበልክዎን እዚአን እየን ነይረን ሰናይ መዓልቲ